በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም ሰላም ኣብ መላእ ዓለም ትነብሩ ክቡራት ህዝብና እነሆ ሎማዓንቲ ብሓደ ኣዝዩ ዓቢን ኣገዳስን ፃውዒት ኢና መፂናኩም ዘለና ንሱ ድማ ብዛዕባ ኣብ ማዓስከር ዓለም ዋጭ ዝርከቡ ህዝብና ብዘይ ሃይማኖታውን ፖለቲካውን ፍልልይ ህዝቢ ንህዝቢ ብምትሕብባር ንምትሕግጋዝ ዝምልከት እዩ። እዚ ቅዱስ ግብሪ ከምቲ ቅዱስ ሐዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 16 ካብ 2-3 እቲ ምውፃእ ገንዘብ ኣነ ምስ መጻኹ ምእንቲ ከይከውን ኣብ ሰሙን በተቀዳመይቲ መዓልቲ ነስ ወከኩም ከከም ክእለቱ ኣዋሂሉ ይቕመጥ። ኣነ ምስ መጻኹ ድማ እቲ ህያብ ናብ ኢየሩሳሌም እንትኸብፅሕዎ ነቶም ዝሓረኽሞም ሰባት መልእኽቲ ኣትሒዘ ክሰዶም እየ። እዚ መደብ እዚ ከምዚ ክንበበልና ፀንሐ ካብ ህዝቢ ናብ ህዝቢ ብዝብል ቴማ ኦርቶዶክስ ክፍሊ ተራድኦ ኣቀዲማ ትሰርሐሉ ዝነበረት ሕጂ እውን ትሰርሐሉ ዘላ ካብ ህዝብና ኣውፂኻ ነቶም ኣብ ሽግር ናብ ፀባን ዘለው ኣብ ዓለም ዋጭ ማዓስከር ዝእክሩ ዝርከቡ ህዝብና ንዕኦም ዝብል መደብ ሓገዝ ንቀዳም ምሸት ዕለት 4 ድሮ ሆሳዕና ኣብ ሃመረ ህይወትን ከምኡን ኣርያም ዩቱብን ተዳሊልኩም ኣሎ። ከምዚ ብሕዋትናን ብቦታትናን ክመሓላለፈልና ፀንሐ ኣብ ኩሉ ኩርናዓት ዓለም እትርከቡ ገበርቲ ሰናይ ዓልየት ጾታ ሃይማኖት ኣውራጃ ዕድመ ከይፈለኹም ነዞም ኣብ ሽግርን ኣብ ፀበባን ዘለው ኣሕዋትና ንምሕጋዝ ኣብቲ ዝተባሃለና ግዜ ቀዳም ምሸት ዕለት 4 ድሮ ሆሳዕና ተኣኪብና ኣብቲ መደብ ተሳተፍቲ በረኸትን ክንከውን እግዚአብሔር ኣምላኽ ብፀጉ ይደግፈና። አዋጅ አዋጅ ሕዝቤ ሆይ አዋጅ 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 ተብሎ አዋጅ አዋጅ በአደባባይ በነጋሪት ሲታወጅ ያልሰማ አስተውል ስማ የሰማህም አሰማ ወገን እውቀትን አጥቶ ሕይወቱ ከሚቀማ